سلام على كل كرنعات عالم تركبوا كبرات تخاتلتي مدبي بالشانل كميكانيهم باركس كم تلمود على مايكروسوفت وورد دعتنا بكفالينا نرزلنا لو معانتي مبل إسرا كفال كمي جيرنا صحف أب كولومن نتو زبلينا كري بحنسب نكاتل ናይ ሎሚ ዓንቲ ትምህርትና ብዛዕባ ከሎምን ድብሊና ክንርኢ እዚ ማለት ከዓ ኣብዚ ንሪኦ ዘለና ፅሑፍ ድኾነ ክንርኢ ምስ ንደሊ ካብዚ ንሪኦ ዘለና ካብ ፀጋም ንየማን ወገን ኢና ንሪኦ ሙሉእ መስመር ከዓ መሊኡ ኣሎ ማለት እዩ። እዚ ካብ ዓይንና ወይ ካብ ክነንብብ ከለና ንጥቀመሉ ግዜ ከምዚ ኣብ ጋዜጣ ንሪኦ ማለት እዩ። ኣብ ክልተ መቂልና ሓፂር እንዳንበብና ምልስ ኢልካ ከመይ ኢልካ ብዝቀለለ መንገዲ ክተንብብ ወይ ክትሪኦ ትኽእል ዝብል ኢና ክንርኢ። መጀመርታ ነዘን ንኣብነት ክንሰርሐን ደሊና ዘለና ፓራግራፍ 3 ፓራግራፍ መሪፅ ኣለኹ ማለት እዩ። ሕጂ ኣብ ክልተ ኮሎምን ወይ ከከምቲ ምርጫይ ከዓኒ ኣብዚ ከዕርየኒ ማለት እዩ። መጀመርታ ኣብዚ ንሪኦ ዘለና ሆም ኢንሰርት ዝብል ዘለውና ኣብ ሌኣውት ኣቲና ኣብ ኮሎምን ንመርፅ። ኣብዚ ኮሎምን መረፅና ሕጂ 1 2 3 እንዳበለ ዝኸይድ ኣለና። ቱ እንድሕር ኢልና ኣብ ክልተ ኮሎምን ንቁመት ኣብ ክልተ ይምቀል ከምዚ ናይ ጋዜጣ ዝበልናዮ ማለት እዩ። ስር እንድሕር ኢልና ኣብ 3 ይምቀል ከምዚ ክንሪኦ ንኽእል ኢና። ኣብ ክልተ ተመቂሉ ኣሎ። ስር እንድሕር ኢልና እውን ኣብ 3 እንደገና ናብ ኮሎምን ተመሊስና እንድሕር ለፍቲ ኢልና እታ ዝነኣሰት ብፀጋም እታ ዝዓበየት ብየማን ይኸውን ማለት እዩ። ቀፂልና እንድሕር ራይት ኢልና ከዓኒ እታ ግፍሕ ዝበለት ፓራግራፍ ብፀጋም ወገን ኣላ እታ ዝነኣሰት ከዓ ንየማን ወገን ኣላ ማለት እዩ። ከምዚ ከከምቲ ንደልዮ ዓይነት ጌርና ክነቅርቦ ንኽእል ኢና። ሕጂ ኣነ ኣብዛ ትብል ደለያ ክመርፅ ኣብዛ ዝሪኣ ዘለኹ ከምዚ ጀሚርና ሕፅር ሕፅር ዝበለ ኢና ንርኢ ዘለና ጅምር ኣቢልና ምልስ እንዳበልና ኣሰልቻ ወዲ ኮነ ዓይነት ፎርም ኮይኑልና ኣሎ ማለት እዩ። እዚ ከዓኒ ካብ ነዊሕ ናብ ዝኸድካ እንደገና እንዳተመለስካ ኣብ ነዊሕ ከሰልችወካ ስለዝኽእል ብከምዚ ዓይነት እውን ክነንብብ ወይ ክንርኢ ንኽእል ማለት እዩ። ካብዚ ቀፂልና ከሎምን ኢልና ንመርፅ ተመሳሳሊ ሞር ኮሎምን ኢልና እውን ኣብዚ ንሪኦ ዘለና እውን 1 2 ኣብዚ ንሪኦ ዘለና ይቕይር ኣሎ 3 እንዳበልካ ከምቲ ክንሪኦ ፀናሕና ክንመርፅ ንኽእል ማለት እዩ። ኦልሬዲ ክልተ መሪፅና ኣለና። ካብዚ ቀፂልና እቲ ዊድስ ዝብል ዘሎ እቲ ቁመቱ ማለት እዩ። ካብዚ ንሪኦ ዘለና ናይ ክልቲአን ማዕረ ዶ ይኹን እንድሕር ኮይኑ ኣብዚኣ ኢኳል ከሎምን ዊድስ ኢልና ከዓ ንመርፅ ማለት እዩ። ክልቲአን ከዓ ማዕረ ክምቀላ ቀፂልና ኣብዚ ዊድስ ሳይዝ ተዋሂብዎ ኣሎ። ኣብዚ ከዓ እቲ ስፔስ ከዓኒ እቲ ናብ መንጎኡ ዘሎ ስፔስ ከዓ ክንደይ ይኹን 0.3 0.4 ኢልና እንዳፈተና ከምቲ ንደልዮ ዓይነት ክንመርፆ ንኽእል ማለት እዩ። ካብዚ ቀፂልና እውን እዚ ንገብሮ ዘለና ንፉሉይ ሴክሽንስ ድዩ ወላ ንብሙሉእ ዶክመንትና ከምቲ ዝደለናዮ ክንመርፅ ንኽእል ማለት እዩ። ሕጂ ብዚኣ ኣነ ነዛ መሪፅያ ዘለኹ ኢለ ስለዝመረፅኩ ሰሌክት ቴክስት ኢለ ክመርፅ እየ ማለት እዩ። ኣብዚ ከዓ ኦኬ ይብል ማለት እዩ። ኣብዚ ንሪኦ ዘለና ሕጂ ኣብ ክልተ ተመቂላ ኣላ ማዕረ ዊድስ በዚ እውን ማዕረ እዩ ዝውድእ ከምቲ ድመረፅናዮ ዓይነት ከዓኒ እንደገና ሰሌክት ኮይኑ ኣሎ። ከሎምን ኢልና እውን ኣብዚ ከዓ እንታይ ክንገብር ንኽእል ስፔስ ከዓ ክንውስኽ ንኽእል ማለት እዩ። ኣብዚ ስፔስ ወሲኽና መፂና ኦኬ እንድሕር ኢልና ከዓ እቲ መንጎኡ ዘሎ ስፔስ ከዓኒ ይውስኸልና ማለት እዩ። ተመሳሳሊ ኣብዚ መፂና ከሎምን ኢልና ሞር ከሎምን ኢልና ኣብዚ ከዓ ላይን ቢትዊን እንድሕር መሪፅና ከዓ ኣብ መንጎ እቲ ፅሑፍ ከዓኒ መስመር ዘለዎ እውን ክኸውን ይኽእል እዩ። ብከምዚ ዓይነት ከዓ መሪፅና ከዓ ክንሰርሖ ንኽእል ማለት እዩ። ካብዚ ቀፂልና እዛ ንሪኣ ዘለና ኣርእስቲ ንበይና ተፈልያ ዘላ ናይዚኣ መቐፀልታ እያ ኢልና ሓሲብና ምስኣ ክንቅፅላ እንድሕር ደሊና ንኣብነት ካብታ ዝደለናያ ወይ ንኣብነት ካብዛ ንሪኣ ዘለና ኣብኣ ክሊክ ንገብር። ካብዚ ቀፂልና ኣብዚ እዛ ንሪኣ ዘለና ንበይና ካብታ ናታ ፓራግራፍ ተፈልያላ ኢልና እንድሕር ሓሲብና ወይ ብሓንሳብ ክንገብራ እንድሕር ደሊና ከዓ ካብታ ክንፈልያ ዝደለና ኣብኣ መፂና ክሊክ ንገብር ማለት እዩ። ካብኡ ቀፂልና ከዓ ኣብዚ ብሬክስ ዝብል ዘሎ ከዓ ከሎምን ኢልና ከዓኒ ናብታ ናታ ብሓንሳብ ክኾናልና ከዓ መሪፅናያ ኣለና ማለት እዩ። ኣብዚ ሕጂ ንሪኦ ዘለና እዛ ንሪኣ ዘለና ብየማን ወገን ካብዛ ሓንቲ በዚሓ ንቁመት ከዓ ነዊሓ ወይ በዚሓ ከዓ ንረኽባ ማለት እዩ።
ኣብዚ ቀፂልና እውን እዚ መንጎ ዘሎ ላይን ተዘደሊና ወይ ከዓኒ እዚ ዝገበርናዮ ለውጢ ሕጂ ናብታ ዝነበረታ ክትምለስ እንድሕር ደሊና እውን ኣብዚ መፂና ከዓኒ አንዲልና እውን ክንመልሶ ንኽእል ማለት እዩ። ምናልባት እዛ ማእኸል ዘላ መስመር ክኣልያ እንድሕር ደሊና ከዓ ከሎምን ኢልና ሞር ኢልና ብዚኣ ነዛ ላይን ቢትዊን ትብል ዘላ ክነጥፍኣ ንኽእል ማለት እዩ። ከምዚ መልክዕ ከዓኒ ነዚ ዝተረፈ ከዓ ኣብ 2 ኣብ 3 እንዳገበርና ብዝተፈላለየ መንገዲ ብሓፂሩ ብፅፉፍ ኣሰልቻዊ ዘይኮነ ዓይነት ጌርና ክነንበበሉ ወይ ክንሪአሉ ንኽእል ማለት እዩ። ክቡራት ተኸታተልትና እዚ ክንሪኦ ዝፀናሕና ከመይ ጌርና ፅሑፍ ኣብ ከሎምን ንእቱ ዝብል ኣብዚ ወዲእና ኣለና። ባርከስ ነዚ ዝረኣናዮ ንኩሉ ንክበፅሕ ኩሉ ተጠቃማይ ክኸውን ሼር ሳብስክራይብ ንግበሮ። ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰላም ቅና።